ሰላም ኩብራትን ኩብራንን ተኸታተልቲ ቻነልና ከመይ ቀኒኹም ንሎሚ መርዛማት አትማን ቤተ መንግስቲ አዲስ አበባ ብዝብል ኣብ ፖለቲካ ዘተኮረ ሓደ ጽሑፍ ኣዳሊናልኩም ኣለና እዚ ኣብ ተኸታተልቲ ስርዓታት ኢትዮጵያን ህርፋኖም ንምጉባጥ ባሕሪ ኤርትራን መሬታን ዘተኩር ኮይኑ ካብ ግዜ ሃይለ ስላሴ ክሳብ ሕጂ ብተኸታታሊ ዝተራእዩ 5 ስርዓታት ኢትዮጵያ ንባሕሪ ኤርትራ ኣብ ክንድብ ሰላምን ብኣህጉራዊ ሕግን ብሓይልን ብጎበጣን ክውንንዎ ብዛዕባ ዝገብርዎ ዘለዉ ተንኮላትን ሸርሕታትን ዘንጸባርቕ እዮም እዚ ኣገዳሲ ትሕዝቶ እዚ ናብ ኩሉ ኤርትራዊ ምእንቲ ክባጻሕ ብወገንኩም ሼርን ላይክን ክትገብርዎ ነዛ ሃገራዊትን ካብ ኣስመራን እንፍንዋ ቻነልና ድማ ሳብስክራይብ ክትገብርዋ ንላብወኩም ኤፍረም ግዴ ሰናይ ምክትታል ኩላትና ኤርትራውያን ብታሪኽን ብግብርን ከም እንፈልጦ ኤርትራ ሃገርና ድሕሪ ካልኣይ ውግእ ዓለም ብፍላይ ቀሲና ይትፈልጥን እያ ቅድሚኡ እውን እንተኾነ ብመግዛእቲ ናይ ጣልያን ከም ሕሱም ህዝቢ ኤርትራ ተዳሂኹ እዩ ጣልያን ተሳዒሩ ምስ ወፀ ግን ኤርትራ ትብፅሓኒ እያ ናተይ እያ ኣይበላን ስዕረቱ ተጎልቢቡ ንኤርትራ ከም ዝጎበዘ ህፃን ከም ጡባዲኡ ቀቢፅዋ እዩ ብድሕሪ እዚ ግን ህዝቢ ኤርትራ ብዝገደደ ኣገባቢው ክሳቐ ጀሚሩ ብሰንኪ ዋሕዱ ካብ ጎረቤትና ዝኾኑ ደቡባውያን ጸላእትና ዕረፍቲ ይረኸበን መሬቱ ኣውራ ድማ ባሕሩ ባሕሪ ኤርትራ ንምግባት ሓንሳብ ብስም ሃይማኖት ሓንሳብ ብስም ኣሕዋት ሓንሳብ ብስም ፌደሬሽን ዝበዝሕ ግዜ ድማ ብሓይልን ብብዝሕን ንህዝብና ብምውራር ባሕርናን መሬትናን ጎቢጦምና እዮም ተኸታተልቲ ስርዓታት ኢትዮጵያ ብሓገዝ ሓያላን ሃገራት ኣሜሪካን እንግሊዝን ተደጊፎም ኣብ ኤርትራ እግሮም ካብ ዘንቦርላ ፈለማ 50ታት ጀሚሩ ህዝብና ቅሳነት ረኺቡ ኣይፈልጥን እዮም ኣብ ርእስቲ ዘለዉ ዋሕዲ ንምጽናቱ እንታይ ዘይገበሩ ኣብ ኣዲስ ኣበባ ዝመደበሮም መርዛማት ኣትማን ስርዓታት ኢትዮጵያ ባሕሪ ኤርትራ ንምግባት ኣብ ልዕሊ ህዝቢ ኤርትራ መዳርግቲ ዘይርከቦ ግፍዕታት እዮም ፈጺሞም ካብ ሃይለ ስላሴ ክሳብ ሕጂ ብሕማም ባሕሪ ተለኺፎም ዘይባሕሮምን ዘይመሬቶምን ክውንኑ እንታይ ዓይነታት ግፍዕን ጭካንን ኣብ ልዕሊ ህዝቢ ኤርትራ ዘይፈጸሙ እዚ ጭካኒኦምን ግፍዕታቶምን ኣብ መወዳእታስ ብኣማኢት ተራቢሕዩ ኣብ ልዕሊ እቲ ጨካን ወራር ሰራዊቶም ብኤርትራዊ ተጋዳላይ ከም ሕሱም ተዓጺዶም ንኤርትራ ካብ ሃይለ ስላሴ ክሳብ ጭፍራ ወያነ ዝነበሩ ስርዓታት ኢትዮጵያ መሬትን ባሕርን ኤርትራ ንምውራርን ንምግባትን ክብሉ ንህዝብና እንተጨፍጨፉን ንቁጠባ ሃገርና ንድሕሪት ንህዝብና ከዓ ናብ ድኽነት እኳ እንተሸመምዎ ኣብ ናይ ሰለስቲዩ ስርዓታት ዝተኻየደ ኩናት ብድምር ልዕሊ 1 ሚልዮን ሰራዊት እዮም እህሊቖም ብጠቕላላ ከዓ ኣማኢት ቢልዮናት ዶላር ንውግእ ኣጥፊኦም ካብዚ እቲ ዝበዝሕ ወተሃደራዊ ብረት ክሳብ 130 ሚሜ መዳፍዕን ቢኤም ወንጨፍቲ ሮኬታትን እንተላይ ሚሳይል ናብ ኢድ ህዝባዊ ግንባር ሓርነት ኤርትራ እዩ ኣትዩ ኣብ ዓለም ተራእዩ ዘይፈልጥ ታሪኽ እውን ብዋርሳይን ይከኣሎን ኣብ ውግእ ናይዞም ወረርቲ ስርዓታት ኢትዮጵያ ተመዝጊቡ እዩ ሄሊኮፕተር ናይ ጭፍራ ወያነ ምናልባት ንመጀመርያ ግዜ ኣብ ታሪኽ ናይ ኣፍሪቃ እውን ክኸውን ይኽእል ብምዑታት ሓይልታት ምክልኻል ኤርትራ ተማሪኻ እዚ ኣብ ወራር ናይ ወያነ ዝተረኣየ
ፍጻመ ውግእ እዩ ትምክሕቲ ደኣ ኸይመስል እምበር ኤርትራ ብኢትዮጵያ ተሳዒራ ፍጹም ኣይትፈልጥን ኣብቲ ናይ 30 ዓመታት ውግኣት ናጽነት ኤርትራ ተጋድሎ ሓርነት ኤርትራ ኣውራ ድማ ህዝባዊ ግንባር ሓርነት ኤርትራ ኣብ ልዕሊ ወረርቲ ሰራዊት ናይ ስርዓታት ሃይለ ስላሴን ደርግን ዓወት ብዓወቴን ዝጎናጸፋ ዝነበራ ብጭፍራ ወያነ ኣብ ዝተፈነወልና መጠነ ሰፊሕ ወራራት ወያነ ኤርትራ ንጭፍራ ወያነ ኣብ ውግእ ይኹን ኣብ ቤት ፍርዲ ሙሉእ ብምሉእ ስዒራቶ እያ ብጭፍራ ወያነ እትምራሕ ዝነበረት ኢትዮጵያ ኣብቲ ካብ 1998 ክሳብ 2000 ዓመተ ምህረት ኣብ ልዕሊ ኤርትራ ዝፈነወቶ 3 መጠነ ሰፊሕ ወራራት ሰራዊት ኢትዮጵያ ልዕሊ 120,000 ካብ ዓሳክሩ ኣብ ፈቆዶ ምስ ሓይልታት ምክልኻል ኤርትራ ኣብ ዝገጠምዎ ውግኣት ክሞትዎን ከለዉ ኣስታት 100,000 ድማ ከም ዝቆሰልዎ እዩ ውሽጣዊ ሰነዳት ሰራዊት ኢትዮጵያ ዘነጽር ኤርትራ ትሕቲ 20,000 ካብ ሰራዊታ ክስውእ እዋን ከለዉ ኣብቲ እዋን እቲ እዞም ናትና ግን ብመንጽር ናይቶም ጡምዙሓት 120,000 ዝተረፍረፉ ሰራዊት ኢትዮጵያ ክረአ እንከሎ ንዓና ብዙሕ እዩ ምኽንያቱ ናትና ሓደ ስውእ ልዕሊ 20 ልዕሊኡን ቁጽሪ ምዉታት ሰራዊት ናይ ኢትዮጵያ ስለ ንሪኦም ከመይሲ ናትና ስውእ ወይ ስውእቲ መሬቱን ባሕሩን ንምሕላው እምበር መሬት እናማቱ ክወርር ስለ ዘይስዋዕ ናይ ስርዓታት ኢትዮጵያ ሞቱ ወታደራት ግን ንዘይ ባሕርኻን መሬትካን ንምግባትን ብዘይ መሬትካን ባሕርኻን ሸነን ንምባል ዝካየድ ብምዃኑ ቅንጣብ ዋጋ ዝወሃቦ እውን ኣይኮነን ኤርትራ 3 ናይ መሬት ጎረባብቲ እዮም ዘለውዋ ሱዳን ጅቡትን ኢትዮጵያን ብማዕዶ ድማ ምስ ማእከላይ ምብራቕ ብባሕሪ ምስ የመንን ስዑድ ዓረብን ትዳወብ እያ ምስ ሱዳንን ጅቡትን እውን ብዘይካቲ ብመሬት ብባሕሪ እውን ኤርትራ ሃገርና ትራኸበን እያ ካብዞም ኩላቶም ጎረባብትና ግን ወትሩ ኣብ ተፈጥራዊ ጸጋ ባሕርናን መሬትናን ዝሕሱዱናን ዓይኖም ዘውድቑልናን እዞም ናይ ደቡብ ቆምቲ ጸላእትና እዮም ብዘይናቶም ሕማም ባሕሪ ስለ ዝተለኽፉ ኤርትራ ፈለማ ብመሪሕነት ተጋድሎ ሓርነት ኤርትራ ኣብ ዝቐጸለ ዝበዝሐ ዕድመ ናይ ቃልሲ ኸዓ ብመሪሕነት ህዝባዊ ግንባር ሓርነት ኤርትራ ንኢትዮጵያ ብተደጋጋሚ ኣብ ዓውደ ውግእ ክሳብ ዝኣኽላ ኣንፈፉ ኣቢላታ እያ ሓንሳብ ዘይኮነስ ብተደጋጋሚ እሞ ድማ ኤርትራ ብረትን ተተኳስን ካብ ኢትዮጵያ እናመንጠለት እያ ንወረርቲ ሰራዊት ኢትዮጵያ ሓመድ ተስሕኖም ዝነበረት እዚ ተርእዮ ኤርትራዊ ጅግንነት ኣብ ናይ ሃይለ ስላሴ ደርጊ ይኹን ጭፍራ ወያነ ብተደጋጋሚ ዝተረአየን ዘይቅየርን ልሙድ ዝኾነ ተርእዮ እዩ ፈለማ ይከኣሎ ድሓር ዋርሳይ ሕጂ ድማ መንደላይ ንደቡባውያን ወረርቲ ኣብ ዓውደ ውግእ ሕኛዮም ዘምስልዎምን ዘምስልዎም ዝነበሩን እዚ ዕጫ ናይ ዓወት ብፍጥረትና ኤርትራውያን ኣዚና ፍሉያት ሰባት ስለ ዝኾንና ኣይኮነን እናዓትሮ እንታይ ደኣ ንመሬትናን ባሕርናን ኣብ ርትዕን ሓቅን ተመርኪስና ስለ ንቃለስ ዝነበርናን ስለ ዘለናን እዮም ካልእ ሚስጥር የብሉን ምኽንያቱ እግዚኣብሔር ነቲ በዓል ሓቂ ዝሕግዝ ከምቲ ዳዊትን ጎልያድን ዘይመጣጸኑ ግን ከዓ ዳዊት ኣብ ልዕሊ ጎልያድ ዝተዓወተ ከምኡ ማለት እዩ ኣብ ዓውደ ውግእ ቅልጽምካ ስለ ዝሕበጥካ ስለ ዝጨደርካን ስለ ዝፈከርካን ምርኢታት መሳርሒ ውግእ ስለ ዘርአኻን ብዓቢኡኻ ብረትን ዘመናዊ ኣጽዋርን ስለ ዘብዛሕካን ኣይኮነን ውግእ ኣብ መወዳእቱ በዓል ሓቂ እዩ ዝዕወተሉ ሎሚ ግዳ ኤርትራን ኢትዮጵያን ከም ሃገራት መጠን ክልቲኣተን ካብ ዕዳጋ ብማዕረ ክዕድጋ ዝኽእላሉ እዋን እዩ እቲ ቀደም እኳ ተጋዳላይ ነዛ ነጸልኡ ጥራሕ ሒዙ ንገድሊ ምስ ወፈረ
ድሕር 30 ዓመታት ነቲ ብረታት ጸላኢ መንጢሉ ብኣማኢት ታንክታት ኣማኢት መዳፍዓትን ቢኤም ወንጨፍቲ ሮኬታትን ኣሽሓት ሞርታራትን ጠበናጁን ተሓንጊጡ ዶ ከይኮነ ንህዝቡ ዝተመልሶ ስለዚ ካብ ቀደም ኣብ ምክልኻል ይኹን ምጥቃዕ ንኤርትራ ሕጂ ይሕሻ ዋላ እኳ ጥይት ከይተተኮሰና ዘይንትኩስ እንተኾናን ንውግእ ዘህንድድ እንተዘይብልናን ቅሶኑ ኤርትራውያን ስኽፋ ይብለናን እዩ ብኹሉ ሙሉ ብኽልተ እጋርና ኣደልዲልና ረጊፅና ኢና ጸላእትና ዘይብሎም ስጡም መሳርዕን ነቕ ዘይብልን ሓድነትና ድማ ወትሩ ተቐኒትና ኣለና እቲ ዘሕዝን ሓሳዳት ቀናኣት ዘይናቶም ዝደልዩ ናይ ደቡብ ጸላእቲ ኣብዛ ጎንና ምህላዎም እዩ እሱ ጥራሕ ኣይኮነን እዞም ካብ ኣቦታቶም ኣብ ባሓጎታቶም ኣትሒዞም ዘይመሬቶምን ዘይባሕሮምን ንምጉባጥ ብቐጻሊ ዝጋገዩ ጎረባብትና ትዝገደደን ዘሕዝንን ካብ ዝሓለፈ ታሪኾም ተማሂሮም ኣብ ክንድን ልምዓትን ብሰላምን ጉርብትናን ክንነባበሩ ዝሓስቡ ናቶም ሰፊሕን ስቡሕን ኣዝዩ ብዙሕ ጸጋታትን ከይረኣዩ ባሕርና ባሕሪ ኤርትራን መሬትናን ምእንቲ ክግብቱ ኣብ ጌጎኦም ጥሒሎም ዝነብሩ ምዃኖም እዩ እዞም ከምዚ ዓይነታት ስርዓታት ሓጺብካዮም እውን ከም ሽንፍላ ዝጸሩ ይኮኑን ኣብ ጉዳይ ኣጠቃቅማ ባሕርን ተርኢና ኤርትራ ካብ ካልኦት ንላዕሊ ብኣዝዩ ትሑት ስማዊ ክፍሊትን እያ ንወደባት ዓሰብን ምጽዋዕን ክፉት ጌራቶ ነይራ ኣብ 1991 እዚ ከዓ ንኢትዮጵያ ነበረ ታሪኽ ኣገልግሎት ወደባት ኤርትራ ኣብ ፈለማ ናጽነት እንተፈቲሽናዮ ብፍላይ ድሕር ረፈረንደምን ወግዓውን ሕጋውን ምእዋጅ ሃገር ኤርትራን ምንብልባል ሰንደቕ ዕላማ ኤርትራ ኣብ ውድብ ሕብራት ሃገራትን ውድብ ሓድነት ኣፍሪቃን ኤርትራ ንኢትዮጵያዊት መኪና ወይ ኢትዮጵያዊ ነጋዳይ ንሓንቲ መኪና ናይ ጽዕነት 10 ብር ጥራሕያ ናይ መርገጽ መሬት ወይ በትናቶም ቋንቋ ናይ ርግጫ ተኽፍሎም ዝነበረት ሓደ ኢትዮጵያዊ 10 ብር ክኸፍል እንከሎ ሓደ ኤርትራዊ ነጋዳይ እውን ብተመሳሳሊ 10 ብር እዩ ኣብቲ እዋን ናጽነት ዝኸፍል ዝነበረ ሎሚ ኢትዮጵያ ኣብ ወደብ ጅቡቲ ናይ መርገጽ እግሪ ወይ ርግጫ ንሓደ ነጋዳይ ወይ መኪና $125 ትኸፍል ከም ዘላ እዩ ዝፍለጥ ባሕርን ወደባትን ኤርትራ ንስሙዩ ናይ ኤርትራ ዝበሃል ነይሩ እምበር ኣገልግሎቱ ብመንጽር ክፍሊት ክርአ እንከሎ ንኤርትራውያንን ኢትዮጵያውያንን ነጋዶ ብማዕረዩ ዘገልግሎም ነይሩ ምስጋና ኣድጊ ርግሕዲ ዝበሃል መንግስቲ ኤርትራ ከምዚ ክገብር እንከሎ ናይ ክልቲኣተን ህዝብታት ኣብ ናይ 30 ዓመታት ውግእ ብቁጠባን ማሕበራዊ ህይወትን ኣዝዮም ስለ ዝተሃስዩ እዞም ክልተ ጎረባብቲ ህዝቢ መነባብሮኦም ምእንቲ ከመሓይሹን ክብልጽጉን ብዓብዩ ድማ ክልቲኣተን ሃገራት ቁጠባዊ ዕብየተን ብርጉእ መንፈስን ሰናይ ጉርብትናን ምእንቲ ክስጉም ካብ ዝብል ሰናይን ናይ መላእኽቲ ዝመስል ቅዱስ ተግባረን ዝብገስ ዝነበረ እዚ ሰናይ ተግባር ናይ ህዝብን መንግስትን ኤርትራ ግን ከም ሰናይን ሓለፋን ኣይተረአን መሬትን ባሕርን ኤርትራ ወኒንካ ነቲ ሓጋዚኦም ህዝብን መንግስትን ኤርትራ ምድምሳስ ዝብል እከይ መንፈስ ኣበጋጊሶም ኣብ ዝሓለፈ ቀረባ እዋን ኣብ 2018 ዓመተ ምህረት ዝተፈረመ ምሕዝነት ሰላም ኤርትራን ኢትዮጵያን እውን መንግስቲ ኤርትራ ንተግባራትን እከይ ሸርሕታትን ንድሕሪት ግልጽ ከይበለ ናብዚ ሰናይ ድሌት ናይ መንግስቲ ኤርትራን ኣጠቃቅማ ባሕሪ ኤርትራ ንኽልቲኡ ህዝብታት ናብ ምዕባልን ብልጽግናን ዝወስድ
ሰፊሕ ልቦና ዝዓብለሎ ምሕደራ ባሕሪ ኤርትራ ዘቕንዐን እዩ ዝነበረ ጎን ጎኑ ከዓ ንሰናይ ድሌት ካብ ኤርትራዊት ወደብ ዓሰብ ክሳብ ዶብ ኢትዮጵያ ማለት ክሳብ ቡሬ ንልዕሊ 70 ኪሎ ሜትር መንግስቲ ኤርትራ ጽርግያታቱ ጸጊኑ ኣገልግሎት ኤርትራ ንኢትዮጵያ ድልው ገይርዎም እዚ ኣብ እዋኑ ኣብ ማዕከናት ዜና ዝጋዋሕ ዝነበረ ሓቂ እዩ ኮይኑ ግን ብናቶም ኣተሓሳስቦም ዘይከዱ ርእሰ ምትእምማን ዘይብሎም ብሓያላን መንግስታት ሃገራት ምዕራብ ከም ዕንክሊል ዝሽክርከሩ ኣብ መትከሎም ዘይጸንዑ ብዝሒ ህዝቢ ኢትዮጵያ ኣብ ክንድን ሰናይ ተግባር ናብ ውግእ ንምጥዋሱ ዝህንደዱን ብዝሒ ህዝቦም ዘስኩሮም መርዛማት ኣትማን ተኸታተልቲ መራሕቲ ቤተ መንግስቲ ኣዲስ ኣበባ ከምዚ ብዓይንና እንሪኦን በእዛና እንሰምዖን ዘሎና ኮይኖምና ክንዲ ዝኸለስና ኩሉ ግዜ ኣእዳውና ይነኽሱና ካልእ እውን ኣሎ ሃገራዊ ባጤራ ኤርትራ ናቕፋ ኣብ ሕዳር 1997 ዓ.ም ብወግዒ ኣብ ዝተሓትመሉን ኤርትራ ከም ልኡላዊት ሃገር ናታ ባጤራ ኣብ ዘርካሓትሉን እዋን ዓይኖም ደም ይሰሪብዎም ነቲ ኣብ ኤርትራ ዝነበረ ዓሰርተታት ቢልዮናት ብር ብናይ ወፃኢ ሸርፊ ንኤርትራ ክህብዋ ሕጋውን ግቡን ዓለም ለኻዊ ሕጊ ዝሕብሮን እኳ እንተኾነ ነቲ ናይ ብር ባጤሮኦም ምቕባል ብምእባይ ንእለቱ ካልእ ሓድሽ ባጤራ ሓቲሞም ነቲ ናይ ቀደም ኣይንቕበልን ኣይንልውጥን ኣብ ምባል ሓንጊዶም እዮም እዚኣቶም ዓለም ለኻውን ኣህጉራውን ሕጋጋት እናጠሓሱ እንታይ ዘይገበሩና ንህዝቦም ኣያቕሰኑ ንጎረባብቶም ኣውራ ድማ ንዓና ቅሳነት ከሊኦሙና ከምዚ ኢልካ ግን ንኹሉ ግዜ ዝንበር ከም ዘይኮነን ዱልዱል ልጓም ከም ዘድልዮምን ባሕሪ ኤርትራ ከም ጡብ ኣዲኦም ክቐብፅዋ ምግባሮምን ግን እዋኑ ዝኣኸለ እዩ ዝመስል ብድሕሪ ሕጂ እውን ኣገልግሎት ወደባትን ባሕርን ኤርትራ ብኣህጉራዊ ሕጊ እንተዘይኮይኑ ዳርጋ ብስማዊ ክፍሊት ተጠቐሙ ምባል ናብ ካልእ የምርሖም ስለ ዘሎ ንመጻኢ ወለዶና እውን ዘቕስኑ ስለ ዘይኮኑ ሕጋውን ትርንዕ ዝበለን ልጓም የድልዮም ኣሎ ባህላየ ኣነ ብወገነይ ከምዚ ክጠቓቕሶ ዝጸናሕኹ ካብ ሃይለ ስላሴ ትሒዞም እናተበራረዩ ዝመፁ ተኸታተልቲ ስርዓታት ኢትዮጵያ ነቲ ኣብ መጽሓፍ ቅዱስ ብባሕሪ ኤርትራ ዝጥቀስ ባሕርና ባሕሪ ኤርትራ ንምግባት እንታይ ጽውጽዋይ ዘየስምዑና እንታይ ዓይነት ተንኰላትን ሸርሕታትን ከ ዘየርአዩና ክሳብ ዝደልዎም እንታይ ዓይነት ሽሕጣንን መቀባጠሪ ቃላትን ዘየስምዑናን ዘይወደሱናን ኮይኑ ግን እቲ ምዝማትን ምግባትን ከም ልምድን ጅግንነትን ዝወስዱ እዮም ዝመስሎም ነዝን ምትግባር ድማ ንምስኪን ህዝቢ ኢትዮጵያ ከም ዕንፀይቲ ናብ ውግእ ይኣግድዎም ንቁፅሪ ህዝቢ ኢትዮጵያ ከም መጃሃርን መፈከርን እዮም ዝጥቀሙሎም ንዝኾነ ናይ ምሕደራ ጌጎኦም ከዓ ንምስኪን ሓረስታይ ኢትዮጵያዊ ብስምውናን ባሕሪ ኤርትራ ብምትላል ድኽመታቶም ክሽፍኑን ናብ ዘይተደልየ ውግእ ክጠብስዎን ብተደጋጋሚ ርኢናዮም ኣለና ሎሚ ኤርትራ ብሰንኪ ምትእትታው ናይ ሓያላን ሃገራት ተኾሊፉ ዝነበረ ናጽነታ ኣብ 1991 ብቕልጽማ ኣብ 1993 ከዓ ብረፈረንደም ብድምፂ ህዝባን መስዋዕትነታን ዘረጋገጸቶ ልኡላውነታን ናጽነታን ኣብ ኣህጉራዊ መድረኻትን ውድባትን እትግቡእ ክብራን ቦታኣን ኣጣጢሓያ ከምቲ ኣቦና ወልደ ማርያም ዝበልዎ ድማ ነዛ ዘውድና ኤርትራና ብዝኾነ መገዲ ዝትንክያ ወይ ልኡ ምዃኑ ምግንዛብ የድሊ
ዝኸበርኩምን ዝኸበርክንን ናይሎም ትሕዝቶና ኣብዚ ፈጺምና ኣለና ካልእ ግዜ ድማ ተመሳሳሊ ትሕዝቶ ከነቕርበልኩም ኢና ሰሰናይ ንኹላትና ወትሩ ኣብ መትከልና ዘለዓለማዊ ዝኽሪን ሰማዕታትና ዓወትና ሓፋሽ